أمريكا عباي بريطانيا أستراليا بتي أوكس بزبل زفلت وتدرو كيدان وشت أبحر جمدات نمكل غالن نمعباين زحجز تكنولوجي سوالو نفرت خمسة معبلا قليتن تنبزي سبسرحة تشكركرت تكنولوجي كسكاز متعمد دلوك خون تسويتي جبر دمر وصايتات نايت بروجكت كوانت زي تقلت منستر مكل خال عباي بريطانيا جون هيلي هاجر وخلتا 201 مليون دولار كتابر كتمخانا أفليت اللون منسترات مكل خالتن هاجرات أو سنغافور زكايدو وعلى تاسع وزوات مجلتي أبروجكتات أوكس كم تسويس تجبرلو كم زينة فعي قالت جون هيلي نتنغفيتها بأونتا بمقبالة أوكس بزح وان تزاربنا وحد ما غيرنا أزحجب تحت تنسلست منقستات تغير الليلو اتياب كلتشن إسران حدا استجمر حبرا وعلم كل خال أوكس سلستين هاجرات نيكولا وساب مارينات كم زمع بلان متحوار وتدرو كيلتات كم زعم قوانا الرقاقيتو ات بروجكت تشاينا اندو فاسبيك نعبيز خيزلو من قسقاسان أو كم بحر دو تشاينا زامسلو أكاتا تجزاتات أو زوس خطر زلوا تران ممكاس علم مخان بسفي يحمى بمسارة شركنا مشاركة هاجرات أكم نوير رقص قعزو هايبرسونيك ميسايلات تحت بحر روبرت تيكسون اي زعمسل مدات أمعو العغمي بحباري سرحة تحبراو مجلتي تحدش بروجكت مسارة المع تحت بحر خكلا خلو زخلو حبراو متقعت زكايدون كمون وشتماو نتفتا زقوطات أو دهساس لوجستيكن كايدو زخلو سرعة الدرون كمعبل مخانو قاليتو الزخون زلو روسيا وسمين عباي بريطانيا بزر كمايات بجمداتن تبوتات نصور سرحتات تكايد كم زلا دحر مقصاصا دحر حدور حيو موسكو نزخ السنة إيجاتولا عباي بريطانيا بأستاتسات تحت بحر جمدا استأسسرت كوينا عبز حلف حيدة عمتات أمات عباي بريطانيا مرخب روسيا استرايا خوينن سبب سلطان بريطانيا كان موسكو سقات الناس خيمة خمزة قلتو عقال بوتات مرخب تشاينا تايوان أبزر كماتن أمريش ودن جمدات سابمارين كم زعنوا يترتر بسنبة توم سلسة منسترات مكل خالتن شركة هاجرات بروجكت تكنولوجي يوبي تحت بحر نتفتات روسيان تشاينان نمي مكاس على مدينة زبل حتو CNN ملس خمها بتعقيبهم بمسارة عندي حد نايتو علم كل خال حيل بحر عباي بريطانيا أو أستراليا بني خلارا حيل السرحانة متقعد ساب مارينات كهنت عين بفلين أو أستراليا سمع وتدرو عقما عوي معبالة زاريو اتهاجر دحر عباي بريطانيا نيكولا وتكنولوجي واشنطن تقبل كالإيتيك تكونيا أو أستراليا جنز عوي بروجكت مكل خال تهاجر أو جزيخ عوتي خلدي زبل حتوتات الناس خيمت له ساب مارينات أو كوساب كل تشنا 4 دلوات كونا مدب تتحيز لنا له كسكاب شو أمريكان عباي بريطانيا نتنزلوا بنيكولا حيل السرحة ساب مارينات بأستراليا بلينكن كسقصاين أو كل تشحن 3 دما أستراليا كأمريكا وتقمزوا على نيكولا وساب مارين كتجزئيا إثيوبيا بحرنا أفتق بحرنا متقام حبرات إمارات عرب وزاق قرن أفريكان ما يتقح بحرنا عبلا لينتان مرققات زنبرات أمحون علامان بسنك إيرتران إيران كمز فشلن كمز مخنن كابتمال جميرو كادرتاتنا سرعة بلتقنا خمون حبرات إمارات عرب صحافتن تنتنينا بهالتي صحفات كزرقحون كتاتل نعزبنا لنا بمسارة الزرقح وزلو صحفات حبرات إمارات عرب أبي من زنبرا استراتيجيكو قدات سنة أما يتقح بحرنا زباق قرن أفريكان كتفترو تدول زنبرات أقدات سلوان وسننا قدات كم زنبرة كور بريزيدنت إسياس أفورقي ناب سعود عرب ناي سرح مبصح كايدو مسورا سعرت ناي زهجر دحر زكايدو زرباتات ركباتن سعود عرب أبي منا قداس وتدرو سرحيتات بمكياد نحبرات إمارات عرب كمون بحبرات إمارات عرب زدقف عطقات حيلتاتنا يمن أو نايق حسم جزي مول بمولكها بسرح وتقام كبارا إمارات عوافيرات زنبرت ناي لعلى 10 بليون دولار كأ مول بمولكها مستحمخون إذا خانة تهاجر عبيت سعرة وردتات كساراتات كم زمت الله بعوي وناوزوا قرن أفريكان ما يتقح بحر حاسبات زنبرة تلمن علامان استراتيجي زم كان زفشلن كم زنبرة قال خابتي أبتن تانتات أسفيرون موزر كوزلو إيو بتوسخ إيران قبل الحبرات إمارات عرب زكايدة نادرون باليستيك ميسايل متقعتات نحلم إثيوبيا بحرن أفتق بحرن ملبو ملزم كان زفشلن كم زنبرة أبزتن تانتات تقيسهم يركبوا له حبرات إمارات عرب دحرت بإيران زوردا كم زعينت متقعتات قطبات تانتا هاجر تزلوا جنزب قطبا معباين كمون نتزلوا وتدرو حيل أمو قلبات تتكملوا سلزلا إثيوبيا تهواز نبرت فاينانسو حجزات مول بمول دو سلزبلا إثيوبيا تات تركب زلا قطبا وقلولا مز قداس تتحاز خمس خنان إمارات إثيوبيا تات لاز نبرت وتدرون فاينانسو حجزات نبحرن أفتق بحرن زبل كتتجبر كم زي كالات بتزوار من قد خازن إثيوبيا نبحرن أفتق بحرن زكايدة من قسقاس مول بمول زخالة فندو زبلن كم زنبريو أبز قداي تتقيس زركب زلون حبرات إمارات عرب إسرائيل بدحريت بمخان نسرعت بالتقنان إثيوبيا بحرن أفتق بحرن كبلو كدفات أني حنيا بتوسخ إيران قبل الحبرات
ኢማራት ዓረብ ዘካየደቶ ናይ ድሮንን ባሊስቲክ ሚሳይልን መጥቃዕታት ንሕልሚ ኢትዮጵያን ባሕርን ኣፍደገ ባሕርን ሙሉእ ብሙሉእ ዘምከነን ዘፍሸለን ከም ዝነበረ ኣብዚ ትንታነታት ተጠቂሶም ይርከቡ ኣለዉ። ሕብራት ኢማራት ዓረብ ድሕርቲ ብኢራን ዝወረዳ ከምዚ ዓይነት መጥቃዕታት ቁጠባታት ነታ ሃገርቲ ዘለዋ ገንዘብ ቁጠባ ኣብ ምዕባይን ከምኡውን ነቲ ዘለዋ ወታደራዊ ሓይሊ ኣብ ምጉልባትን ትጥቀመሉ ስለ ዘላ ንኢትዮጵያ ትህባ ዝነበረት ፋይናንሳዊ ሓገዛት ሙሉእ ብሙሉእ ደው ስለ ዝበለ ኢትዮጵያ ኣትያቶ ትርከብ ዘላ ቁጠባዊ ቅልውላው ምስ ጉዳይ ዝተተሓሓዘ ከም ዝኾነን ኢማራት ንኢትዮጵያ ኣትያትላ ዝነበረት ወታደራውን ፋይናንሳዊ ሓገዛት ንባሕርን ኣፍደገ ባሕርን ዝብል ክተተግብር ከም ዘይከኣለት ብተዘዋዋሪ መንገዲ ኻዝን ኢትዮጵያ ንባሕርን ኣፍደገ ባሕርን ዘካየደቶ ምንቅስቓስ ሙሉእ ብሙሉእ ዝኮለፈ እንደው ዘበለን ከም ዝነበረ እዩ ኣብዚ ጉዳይ ተጠቂሱ ዝርከብ ዘሎ። ሕብራት ኢማራት ዓረብን እስራኤልን ብድሕሪት ብምዃን ንስርዓት ብልጽግናን ኢትዮጵያን ባሕርን ኣፍደገ ባሕርን ክብሉ ክደፍኣ ጸኒሐን እየን። ኣብዚ ሓለፈ ሓደ ወርሒ ውሽጢ ዓዲ ናብ ስደትን ዝነብሩ ኤርትራውያን መበል 35 ዓመት ዝኽሪ ዓመት ናጽነት ሃገሮም ብውዕውዕ ስምዒት ከውዕሉ ጸኒሖም እዮም። ከምኡ ክገብሩ ድማ ይግብኦም እዩ። ናጽነት ንኤርትራ ብምቹእ ኩነታት ዝተዋሃበት ኣይኮነትን። የግዳስ ሰብቲ ሓደ ካብቶም ዝነውሐን ዝመረረን ናይ ኣፍሪቃ ናይ ሓርነት ቃልስታት ብዓብዪ መስዋዕቲ ዝተረኸበት እያ። ብፍላይ ድማ ብዙሓት ናይ ኤርትራ ናይ ልምዓት መርኣያታትን ሰፋሕቲ ማሕበራዊ ተረክቦታትን ምስ ሓያሎ ሃገራት ኣፍሪቃን ዘይማዕበለ ሃገራትን ክነጻጸሩን ከለዉ ኣዝዮም ዝበለጹ ሓደ ግዜ ድማ ብሩይ ዝበልጹ እዮም። ብተወሳኺ ዞም በዓለም ዝዛረቡ መስተንክር ዓወታት ምስቶም ኤርትራ ዘጋጥምዋ ዓበይቲ ብድሆታት ማለት ግዳማዊ ወራር እገዳታት ዘባው ዘይምርግጋ ቁጠባዊ ጸገማትን ጸቕጢ ለውጢ ክሊማን ክረኣይን ከለዉ ዝያዳ ትርጉም ዝመልኦም ይኾኑ። እቲ ኣብ መላእ ኤርትራ ሰፊኑ ዘሎ ድልዱል ማሕበራዊ ጥምረት ሰላምን ስኒትን ውነታ ሃገር ብኣወንታዊ መልክዕ ካብ ካልኦት ዝፈልያ ነገር እዩ። ንነዊሕ ዓመታት ሓያሎ ሃገራት ኣፍሪቃ ዘይማዕበለ ሃገራትን ካልኦት ክፋላት ዓለምን ብውሽጣዊ ግጭታት ብዓሌታዊ ዓመፅን ብተደጋጋሚ ዘይምርጋእን ክሳቀያ ጸኒሐን እየን። ብዝሕዝን መንገዲ ኣብ ብዙሓት ከባቢታት ሰላም ርህውናን ከም ናይ ምቾት ነገራት እዮም ዝረኣዩ። በዚ መዳይ እዚ ኤርትራ ፍልይ ዝበለ ኣብነት እያ። ካብዚ ዝተጠቐሰ ወፃኢ ኤርትራውያን ክኮርዕሉ ዝኽእሉ ብዙሓት ካልኦት ባህርያታትን ክብርታትን ኣለዉ። እዚኦም ድማ ተፈጥሮን ከባቢን ዘሎ ዓሚቕ ክብሪ ከምኡውን መብዛሕትኡ ክፋል ሕብረተሰብ ኤርትራ ዝገልጽ ድልድል ባህል ትሕትና ሕፍረትን ቅልል ዝበለ ናብራን የጠቓልል እዮም። ኣብ ብዙሓት ማሕበረሰባት ብሃብትን ስልጣንን ምውድዳር ዝተጸልአ ኮይኑ ከም ክብረ ንጽህና ምክብባር ተቐባሊ ጋሻነትን ሓበራዊ ሓላፍነትን ዝኣመሰሉ ክብርታት ግን ኣዝዮም ዝተኸበሩ እዮም። እዞም ባህርያት እዚኦም ብሓባር ኣገዳሲ ኣካል ናይቲ ኤርትራዊ ማሕበረሰብ ስኒትን ሃገራዊ መንነትን ይፈጥሩ። ተጸዋርነት ህዝቢ መንፈስ ርእሰ ምርኮሳ ጽኑዕ ማሕበራዊ ጥምረት ተወፋይነት ንማዕርነትን ሃገራዊ ዋንነትን ከምኡውን ኣብ ትሕቲ ጽንኩር ኩነታት ዝተረኸቡ ናይ ልምዓት ዓወታት ብሓባር ናይ መጻኢ ዕቤት ድልድል መሰረት ይፈጥሩ። ኤርትራ መበል 35 ዓመት ናጽነት ኣብ ተውዕለሉ ዘላ እዋን ንድሕሪት ተመሊስካ ንምርኣይ ጥራሕ ዘይኮነስ ብሃገራን ብህዝባን ንምትእማን ንኽብሪ ከምኡውን ንተስፋ እኹል ምኽንያት ኣሎ። ካብ ደቀ ኣምሓራ ተበጊሳ ኣብ ሮማ ዓብዪ ዝና ዝረኸበት ግን ከዓ ዘራራቢት ዝነበረት ኤርትራዊት ኢጣልያዊት ዘውዲ ኣርኣያ ኣብ መበል 75 ዓመት ዕድሜያ ከም ዝዓረፈት ሎሚ ብዕሊ ተሓቢሩ። ዘውዲ ብ10 ለካቲት 1951 ኣብ ከተማ ደቀ ኣምሓራ እያ ተወለደት። ገና ጓል 18 ዓመትን ከላ ኣብ 1969 ኣብ ውድድር ጽባቐ ኤርትራ ተዓዊታ ተሸሊማ ብዝረኸበቶ ዕድል ተጠቒማ ከዓ ናብ ከተማ ሮማ ኢጣልያ ብምኻድ ኣብ ስራሕ መዋዓውዒ ክትነጥፍ ጀሚራ። ፈለማ ኣብ ቴሌቪዥን ኢጣልያ ዘቕረበቶ መዋዓውዒ ናይ ቡን መዋዓውዒ ኣብ ስራሕ ዝንከላ ንፈለማ እዋን ኣብ ዕንቲ ደረስቲ ስነ ጥበብን ኣፍሬድ ሲኒማ ኢጣልያን ዝኣተወት ሊዊጅ ዝተባሃለ ደራሲ ፊልም ኣብ 1972 ላረጋ ሳዴላ ፔሌ ዱሉና ወይታ ናይ ወርሒ ቆርበት ዘለዋ ጓል ዝተሰመየት ዓብዪ ተቐባልነት ዘረኸበት ፊልም ንዘውዲ ከም ቀንዲ ገጸ ባህር ገይሩ ኣዋስኣ። እታ ፊልም ኣብ ደሴ ሸልሲ እያ ተሰሪሓ። በዚ ጀመረት ዘውዲ ኣብ 70ታትን 80ታትን ንሲኒማታት ኢጣልያ ዘዛዓብለሉ ካልኦት ፊልምታት ሰርሐት። ዘውዲ ኣብቲ ብሃንደበት ዝኣተወቶ ስራሕ ዓብዪ ተቐባልነት ስለ ዝረኸበት ስማን ሰርሓን ቀልጢፉ እዩ ናብ ኤርትራ ናብ ሲኒማታት ኤርትራን በፂሑ። ገለ ካብ ስድራቤት ዘውዲ ኣርኣያ ግን ብስራሕ ሕጉሳት ኣይነበሩን። ብፍላይ ወላዲያ ኣመና ኣልታወት ተሓሳስባ ከም ዝነበረ ዘውዲ ባዕላ ትገልጽ። ወላዲ ዘውዲ ፊልምታት ጓሉ ኣብ ሲኒማታት ኤርትራ ከይርአ ብዙሕ ጻዕሪ ይገብር ከም ዝነበረ እውን ይግለጽ። ዘውዲ ግን ካብቶም ናይ ፊልም ስራሕ ኣይተዓገተትን። ስርሓ ብምቕጻል ብ70ታትን 80ታትን ንሲኒማታት ኢጣልያ ጥራሕ ዘይኮነት ኣብ ኤውሮፓ ካብተን ብመልክዕን ብትህዎን ኣዝየን ቆናዲ ዝኾና ደቂ ኣንስትዮ ኮይና ትንጸባረቕ ነይራ። ዘውዲ ነቲ ዝመጸትሉ ከባቢ ንዓለም ንምልላይ ኣብ ፊልምታት ሓደ እዋን ፍልይ ዝበለ ባህላዊ ቁኖ ብምዝውታር ናይ ትግርኛ ደርፍታት እውን ክትደርፍ ትስማዕ ነይራ። ብድሕሪ ዝብስቶም ፍልጣት ተዋሳእቲ ኢጣልያ ከም ፓውሎ ቪላጆ ዝኣመሰሉ ብሓባር ብምዃን ኣብ ዝተፈላለዩ ናይ ኮሜድን ድራማን ፊልምታት ተዋስአት። ካብተን ዘፍረየተን ፊልምታት እታ ኤልሲኖር ሮቢንሶን ዝተሰመየት ናይ 1976 ፊልም ንዝና ዓብዪ ድፍኢት ዝገበረት ፊልም ነይራ። እዛ ፊልም ስካብ ኣብ ሶቪየት ሕብረትን ኤውሮፓን ዓብዪ ጽልዋ ዝነበራ ፊልም እያ። ከምዚ ሎሚ ከይኮነ ብቲ እዋን ፊልም ኢጣልያ ኣብ ዝለዓለ ጠርዙ ዝበፅሓሉ እዋን እዩ ነይሩ። ንሳ ፊልም ጀመረትሉ እዋን
هاجرنا فيلم سرحلو زمن أين بران زودق النطفت تواسعي تراي كوينا ترفتن مستفلت إيطاليا وأفراي فيلم فرانكو كريستال مستمر عواد بدحر مجارد جخوينا فيلمتات عم مفراين مسندان عبي تاريخ تتصاوت جمرت فرانكو كريستال وشحن 990 كلتان مس عرفون زودنتنا فيلمتات مفراي صراح نبينا بتبعات كاتسالتو دحر موت قدماي بعل بيتا مس دايركتور ماسيمو سبانو حدش يوث بمسرات حدا ود وليدا زودي بعلت 24 قنبات كلتشن 26 اب كتما روما بفتوتات تخيبان كلا بسلام عريفه زودي ابسرح فيلم ازي عود تكوان تخونت اتزوردا زنبرت صقطن تنصلون جن بقليل زقمت اينبرن بات زمنتي او عين كاميرا قريب كاف قراو تحست زلو فيلمتات كتسرح قليل اينبرن نسحن تخافلم تو ايطاليان اوروبان تصليم حبر قربس زلونا فيلم كيلاتاتيا تاريخ ኤርትራውያን ደቂ አንስትዮ ኣብ ሲኒማን ሞዴሊንግን ስነ ጥበብን ዓብይሎ ጎን ዘውደር ኣያባህ ጉራው መድረኻት ዓወስ ተጎናጸፋ ካልኦት ካብ ምብራቅ ኣፍሪቃ ዝበቆላ ደቂ አንስትዮ ንምጥቃስ ንኢማን ምስማይ ይካል ንሳ ከም ንግስቲ ኣህጉራዊ ውድድር ስነ ጽባቐያ ትግለጽ ኣብ 70ታትን 80ታትን ኣብቲ ዘውደር ኣያ እውን ትንቀሳቐሰሉ ዝነበረት እዋን ንዓለም ለኸ መድረኽ ፋሽን ዝተቆጻጸረት ቀዳመይቲ ኣፍሪቃዊት ሱፐር ሞዴል እያ እቲ ፍሉጥ ዲዛይነር ኢብሳን ሎረን እታ ናይ ሕልመይ ሰበይቲ ብላ ነይሩ ኢማን ድሕራ ናይ ውልቃ ገዚፍ ናይ መመላኽዒ ኩባንያ ብምስራት ዓባይ ነጋዲት ክትከውን ኪላያ ኢማን ምስተዓቢ ናይ ሙዚቃ ንጉስ ማይክል ጃክሰን ኣብ ሓንቲ ኣዝያ ዓውቲ ቪድዮ ክሊፕ ብሓባር ሰሪሓያ እታ ቪድዮ ክሊፕ ናይ ሪመምበር ዘ ታይምስ ዝተባሃለት ደርፊ ማይክል ጃክሰን ትገልጽ ድራማ ዝሓዘት እያ ካብቲ ቪድዮ ክሊፕ ዘሎ ታሪክ ኣብ ጥንታዊት ግብጽ ዝተመስረተ ኮይኑ ኢማን እታ ኣዝያ ክብርትን ሓያል ንግስቲ ግብጽ ኮይና ተዋሲኣ እቲ ፍሉጥ ኣሜሪካዊ ተዋሳኢ ኤዲ መርፊ ድማ ከም ንጉስ ግብጽ ኮይኑ ምስኣ ተዋሲ እዩ ስርዓት ብልጽግና ዓበይቲ ከተማታት ናይ ዝሃገር ብፍላይ ካብ ከተማ አዲስ አበባ ካብሎም ንጉሆ ሰዓት 6 ጀሚሩ ድራዓት መካይንን ኣጽዋር ጻዕና ከምውን በዝሕ ዘለዎ ሰራዊት ናብ ጎደናታት ኣዋፊሩ ይርከብ ኣሎ ስርዓት ብልጽግና ትማሊ ኣብ ዘርጎ ሓበሬታ ዓበይቲ ከተማታት ናይ ዝሃገር ብፍላይ ካብ ከተማ አዲስ አበባ ክስካብ ታንክታትን ድራዓት መካይንን ኣብ ቀንዲ መስመር መንገዲ ክዘርግሐን ሰባት ከይተሸቃሉ ዝብል መልእኽቲ መሓላሊፉ ምንባሩ ዝዝከር እዩ ብልጽግና ምርጫ ፍትሓውን ዲሞክራሲያውን ከካይድ እንዳበለ ኣብ ቀንዲ መስመር መንገዲ ጎደናታት ዓበይቲ ከተማታትን ብፍላይ ከዓ ርዕሰ ከተማ ናይ ዝሃገር ዝኾነት አዲስ አበባ ከምዚአን ዝኣኽላ ድራዓት መካይንን ኣጽዋር ጻዕና መካይንን ምውፋሩ ኣብታ ሃገር ዘሎ ኩነታት ክስካብ ክንደይ ኣባሻቃልን ቀራና መንገድን ከም ዝወደቐ ካብ ዝዓቢ ምልክታት የለን ብልጽግና ጽባሕ ሶኒ ምርጫ ከካይድ የክብል እቲ ዝካየድ ዘሎ ምንቅስቓሳት ኣብ ክልላት ኣምሓራን ኦሮሞን ክልል ትግራይን ፍጹም ክኸውን ዝኽእል ኣይኮነን ብልጽግና ኣብ ልዕሊ 17 ከተማታት ናይ ዝሃገር ኣብ ውሕዳት ነጥብታት ጥራይ ምርጫ ኣካይዱ ተዓዊተ ክብል ምድለዋ ተስፋሕፊሑ ይርከብ ኣሎ ግንባር ሓርነት ኦሮሞ ነቲ ቀንዲ መስመር መንገዲ ጅቡቲ አዲስ አበባ ከም ዝተቆጻጸረ ወግዓው ጸብጻባት ኣውጽኡ ይርከብ ኣሎ ግንባር ሓርነት ኦሮሞ ቅድሚ 2 መዓልታት ኣብ ክልል ኦሮሞ ዝኾነ ይኹን ምንቅስቓስ ናይ ሰብን ተሽከርከርትን ከይካየድ እቲ ስርዓት ብልጽግና ከካይዶ ዝብሎ ዘሎ ምርጫ ኣብ ልዕሊ ህዝቢ ኢትዮጵያ ዘለዎ ንዕቀት ዘርኢ እዩ ነቲ ኩነታት ካይዶ ጣሚሩ ከም ዘይዕዘው ኣብ መልእኽታቱ ሓበሬታታት ይሕሊፉ ነይሩ ግንባር ሓርነት ኦሮሞ ከም መርኣያ ናይቲ ዘካይዶ ዘሎ ስትራቴጂካዊ ዝበለ ስርሒታት ነዚ ቀንዲ መስመር መንገዲ ከም ዝተቆጻጸረን ብኡ ዝግበር ምንቅስቓሳት ደው ኢሉ ከም ዘሎ ሓበሬታ ታታውጪን ዘርጊሑን ይርከብ ኣሎ ብተወሳኺ ግንባር ሓርነት ኦሮሞ ዝማርኾ ሚሊሻታትን ሰራዊትን ናይ ስርዓት ብልጽግና ብቪድዮታትን ደረቕ ስእልታትን ኣሰንዩ ኣብ ማሕበራዊ መራኸቢታት ዘርጊሕዎ ይርከብ ኣሎ ግንባር ሓርነት ኦሮሞ ነቲ ቀንዲ መስመር መንገዲ ጅቡቲ አዲስ ኣበባ ምቁጽጻሩ ንስርዓት ብልጽግና ዓበይቲ ጸቕጥታት ኮይኑ ይርከብ ኣሎ እዚ ከምዚ ኢሉ እንከሎ ድማ ሎሚ ካብ አዲስ ኣበባ 17 ኪሎ ሜትር ወፂኻ ዝርከብ ከተማ ኦላ ናይ ኦነግ ሓይሊ ኣብ ብምጽናሕ ካብ ደብረ ዘይት ዝተበገሰ ወታደራዊ ተሽከርከርቲ ተቃጺሉ ይርከብ ኣሎ ሎሚ ኦነግ መእተዊ አዲስ ኣበባ ዘካየዶ መጥቃዕቲ ብዙሓት መራሕቲ ብልጽግና ሰንቢዶም ዝርከቡሉ ዘለዉ ኮይኑ ነዘን ኣጽዋር ጽዒነን ዝኸዳ ዝነበራ መጥቃዕቲ ድሕሪ ምክያዱ ሰፊሕ ጉድኣት ከም ዘወረደ ምንጭታት ይሕብሩ ዘለዉ ኮይኖም ኣብዚ ሕጂ እዋን ኢትዮጵያ ናይ መወዳእታ ኩናት ትመርሕ ከም ዘላ ዝተፈላለዩ ጸብጻባት ሒዞም ይወጹ ኣለዉ ኣብዚ ሎሚ ዝተፈጸመ መጥቃዕቲ ድማ ብዙሓት ሰራዊት ፌደራል መንግስቲ ኢትዮጵያ ከም ዝተቐተሉ ድማ ይግለጽ ኣሎ Mana nama dia yang belasih tiada lah. Cuba, lain tadi nak. Batalan anda yang ada di.
እዚ ከምዚ ኢሉ እንከሎ ፋኖ ትማል ዘካየደ ወታደራዊ ስርሒታት ንከተማ ደባርቅ ሙሉእ ብሙሉእ ከም ዝተቆፃፀረ ወግዓዊ ፀብፃብን ሓበሬታን ዘርጊሑ ይርከብ ኣሎ። እዞም ክልተ ዕጡቃት ጉጅለታት ነቲ ስርዓት ብልፅግና ዘካየዶ ምርጫ ኣብ ክልል ኣምሓራን ኦሮሞን ከም ዘየካይድ መግለፅታት ድሕሪ ምውፅኦም ነዚ ኣገዳሲ ወታደራዊ ስርሒታት እናወሰዱ ይርከቡ ኣለዉ። መንግስቲ ዓዲ እንግሊዝ ዜጋታት ኣብ ኢትዮጵያ ዝርከቡ ብፍላይ ካብ ከተማ ኣዲስ ኣበባ እስካብ ምርጫ ዝሓልፍ ኣብ ገዝኦም ከፍ ክብሉ መጠንቀቅታት ኣመሓላሊፉ ይርከብ ኣሎ። መንግስቲ ዓዲ እንግሊዝ ዋላ እቲ ከተማ ኣዲስ ኣበባ ፀጥታውነት ናይቲ ከተማ ዝተረጋግዐ ከም ዘይኮነ ብምሕባሩ ንዜጋታት ልዑል ጥንቃቅ ክገብሩ ከምዚ ዓይነት መጠንቀቅታ ሂቡ ይርከብ ኣሎ። እዚ ከዓ ብተወሳኺ ስርዓት ብልፅግና ዓበይቲ ፀቕጥታት ኮይኑ ይርከብ ኣሎ። እዚ ከምዚ ኢሉ እንከሎ ኣዛዚ ክፍለ ሰራዊት ኮሎኔል ተርፋታ ሎሚ ብምኒልክ እዚ ሰራዊት ፋኖ ከም ዝተቐተለ ተሓቢሩ ኣብዚ ውሽጢ 2-3 መዓልቲ በዝሒ ቁፅሪ ዘለዎ ሰራዊት ብልፅግና ሞቱን ቆስሉን ኮይኑ ይርከብ ኣሎ።